መታን ኣብቲ እንዳ ፖሊስ፣ እንዳ ትራፊክ ኣብኣ ወሲደ፣ መሳልጥ። ሕራይ፣ እታ ሽሙ ሃበኒ። ክልቲኤን እየ ሂበዮ። እታ ናይ ፖሊስ ትራፊክ ዝሃቡኻ? ኖ፣ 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 መሳለጢ እየ ሂበዮ። ካብ ሓደ ሂበ የብሉን። ምሳኻ እንታይ ኣለካ እሞ ሕጂ? ዋላ ሓንቲ፣ እቲ ናይ ክሳይ እምበር ካልእ ዋላ ሓንቲ። ኩሉ ከማን ሂበዮ። ካብ ሓደ ሂበ የብሉን። እስከ ንዓ ውረድ፣ ውረድ እሞ ንፍትሻ ኢና መኪና። ፍትሻ። ደሓን ንዓ ጅረ ክሪኣ ደልየ። ንዓ እስከ። ሰብ ነይሩ ድዩ ምሳኻ? ሰብ ነይሩ ምሳኻ? ምሳኻ ኣይኮነን? ኣይኮነን። ካበይ ደኣ መጺኡ? ሄይ። ወላ ሓንቲ ክሳይካ የብልካን። እ? ኒዳ። ተዳ። እ? ዋ። መኪና። ፓቴንት የብልካ፣ ገለ የብልካ። ናይ መን እያ እዛ መኪና? ደሓን ንዓና ይውረድ እሞ። ናይ መን እያ እዛ መኪና? ገንዘበይ እያ። ናይ መን እያ እዛ መኪና? ገንዘበይ። ገንዘበይ ኣብዚ። ናይ ጥዕና ኣለኩም ድዩ? ፓቴንት የብልካ፣ ገለ የብልካ። ላላ ትጻወቱ ከይትብሉ፣ ምሳኻ ጸኒዐ እዚ? ኣይፈልጦን እየ። ምሳኻ ጸኒዐ? ኣይፈልጦን እየ። ኣይፈልጦን እየ። ዋላ እንተ ደሊኻ ናተይ ከም ምዃና፣ ኣብዚ ነውካ ዋላ እንዳ ጓል ኣርባዕተ ንዓናይ። ወ። ዝባን ሕጊ። ጽናዕ እሞ ሓንሳእ። ናተይ ኣይኮነን። ናተይ ታርጋ እሞ ክንደይ? ውረድ። ውረድ። ገንዘብ ውረድ፣ ውረድ። ውረድ። ውረድ፣ ውረድ። ውረድ። ግደፎ፣ ምስ ቤት ረብዳ። ውረድ እሞ። ውረድ። ትፈልጦ ዲኻ ንስኻ ነዚ? ኣይፈልጦን እየ፣ ኣይፈልጦን እየ። ፍጹም ኣይትፈልጦን እያ? ኣይፈልጦን እየ፣ ፍጹም። ግደፍ። ኣይፈልጦን እየ፣ ገንዘብ እየ። ኣነ እድለይ ከምጻልካ፣ ዋላ ወረቐተይ ከምጽእ። ወላ ሓንቲ ትፈልጦን ኢኻ? ኣይፈልጦን እየ። ኣልዕል ኣቢል ደኣ እሞ ከመይ ገይረ ክድይብ? ኣነ ብኻልእ ብስርሐይ ስለ ዝጠርጠርኩ። ውረድ። ውረድ፣ ውረድ። ውረድ። እዚስ ኣይትፈልጦን ኢኻ? ኣይፈልጦን እየ። ኣብ ውሽጢ ጸንሐን? ኣይፈልጦን። ካበይ መጺኡ እሞ ደደይ? ውረድ፣ ውረድ፣ ደሓረይ በይትሮ። ውረድ። ቤትሮ ከይሰብ ቀስ በል። ምሳኻ ይጸንሕ ሰብ። ውረድ። ቀስ በል፣ ቀስ። ውረድ። ውረድ። ሓንሳብ፣ እሰብ። ግደፎ። ምሳኻ ይጸንሕ። ውረድ ደሓን። ደሓን ኣብ ሕጊ ይኮንካ ዘለኻ። ቀስ፣ ቀስ። ሓይሊ። ደሓን መፍትሕኻ ፈትኖ። ሓንሳብ። መፍትሕ ፈትኖ። ኣስርሑና እንዶ ንዓና። ኣስርሑና ሓንሳብ። ኣልግስ። ተሓዝ ናተይ። ዕጾ። ታለይ እሞ ንስኻ። በዓል ኣለኹ ምሳኻ። ኣራይ፣ ጽቡቕ ኣላ። ኣነ ምሳኻ። ኣራይ። ንዓና። ንስኻ ናትካ ዶ ናተይ? ናትካ ዶ ናተይ? ገንዘብካ? መን ሽምካ? ከምጻ እያ፣ ኣብዚኣ። ኣብዚኣ ኣላ። ታርጋ ክንደይ? በይ፣ ናልካ። ክንደይ እያ? ንገረኒ ታርጋ። ንገረኒ ታርጋ። ናተይ ኣነ እንዶ ወረቐተይ። ኣይፈልጠካ። ከመይ ኣለኻ? ኣነ ጆቨኖስ እየ። ሕራይ ክቡራት ተዓዘብትና፣ እዚ ዘለናዮ፣ እዚ ትሪእዎ ዘለኹም መንእሰይ እንድርያ ካኒ። ሓቀ? እወ፣ ኣንድርያ ካኒ። ካኒ። ካኒ ብጥልያን ከልቢ ማሲ፣ ካኒ። እወ፣ ኖ፣ ፐርከ እንድሕር ካኒ ኢልኩም ተዛሪብኩም፣ ከልቢ ማለት እዩ። ካኒ ብጥልያን ሲ፣ ኣብቲያ መወዳእታ ኣክሰንት ስለ ዘለዋስ ከም ካሊእ እያ ፕሮናውንስ ትመስል። ግን ብትግርኛ እቲ ፊደላት ናይ ትግርኛ እቲያ ኣክሰንት ስለ ዘየላ መስለኒ ከምኡ እያ ትበሃል። ሕጂ ናይ ከልቢ እያ ትመስል ቁሩብ፣ ግን ካኒ እያ ሽመ። ካኒ። ደሓን ብዙሕ ጸገም የብሉን። እንድርያ መን እዩ ክንብል ንኽእል? እስኪ ብዛዕባ ነብስኻ ኣሕጽር ኣቢልካ። ኣነ ኣብዚ ዝቕመጥ ወዲ እየ። ኣንድርያ ሽመይ፣ ኣብዚ ኮሚሳርያት ሃማሴን እዩ ገዛይ። ኣብዚ ዓዲ ዳርጋ 10 ዓመት ገረ ብናይ ኣባሓጎይ ክስታይ እየ መጽየ። ናቱ ኣብዚ ስለ ዝነብር ነበረ ኣባሓጎይ ሲ ኣብዚ መጽየ ፐርከ ክስታይ ስለ ዝገደፈልና፣ ከምዚ ገዛ ስለ ዝገደፈልና፣ ኣብዚ ዝሰርሕ ቁርሽ ነበረ፣ ስለ ዝሰርሕ ነበረ ሲ ሕጂ ከምኡ ዓይነት ሕሳብ ስለ ዘለንስ ንኸምኡ እየ ገረ። ደሓር ምስ መጸኹ መጀመርታ ኸኣ ፈትየዮ ስለ ዝኾንኩ ኣስመራ ካብ ልዕሊ ሃገረይ ስለ ዝፈተኹ ኣብዚ ክቕመጥ ደልየ። ትግርኛ ምዝራበይ ኸኣ ክስታይ ኮይነ ኣብ ዓመት እየ ክኢለዮ። ሕጂ ሕራይ ክቡራት ተዓዘብትና፣ እዚ ትሪእዎ ዘለኹም እንድርያ መምጽኡ፣ ኣባሓጉ ኣብዚ ንብረት ነይርዎ፣ ትግርኛ እውን ኣብ ውሽጢ ሓደ ዓመት እዩ ክኢሉ። ምናልባት እቲ ንብረት ምሃብ ስለ ዝኣበይዎ ዶ ይኸውን ቀልጢፉ ትግርኛ ክኢሉ? ኣዎ፣ ማለትሲ፣ ክስታይ እዩ፣ እቲ ትግርኛ ክኢለ ኣይኮነን ዝህቡኒ ንብረት። ንብረት ኢለ ኣይኮንኩን መፅየ። ኣነ ንክስታይ ኢለ መፅየ። ንስራሕ ናይ ኣባሓጎይ ክገብር ከም ናይ ኣባሓጎይ ክሰርሕ ኢለ መፅየ እምበረ ንብረት ኢለ ኣይኮንኩን መፅየ። ፅቡቕ ሕራይ። ኣነ ሕጂ ንኣብነት ኣነሲ ዳንኤል ተስፋ ገርጊሽ ጆቫኒ እየ። ጆቫኒ ኣባሓጎይ ንዓይ እዩ። ኣብ ዓዲ ጥልያን ናይ እንዳ ጎማ መከፋፈሊ ኣለዎ። መንግስቲ ጥልያን ግን ብዛዕባኡ ሓቲተ ኣይንፈልጠካን ኢና ኢሎምኒ። ሕጂ እስኻ ብዛዕባ እዚኣ እንታይ ክትብል ትኽእል? ሽምካ ናይ ጥልያን ክስታይ ኮይና፣ ሓንቲ ጥራሕ ኮይና። ኩላ ክትኸውን ነይርዋ። እሞ ኣባሓጎይ እኮ ጥልያን። ኖ፣ ኖ። ዳንኤል ተስፋ ገርጊሽ፣ ጆቫኒ ኸ? እዋ፣ እቲኣ ተስፋ ሕጂ ገርጊሽ ብጆቫኒ እየ ድሓትት ዘለኹ። እዋ፣ እቲኣ ተስፋ ገርጊሽ ስለ ዘላ፣ ክስታይ ኮይና ትኾን። መን እዩ እዚ ኢሎም ክኾኑ እዮም። መን እዩ ጆቫኒ፣ መን እዩ ተስፋ ገርጊሽ? ዋ፣ እዚ ጥልያን ኣይኮነን ኢሎም ክኾኑ እዮም። እሞ ኤንዞ ማቴንዞ ጆቫኒ ተገበርኳ ኸ መንግስቲ ጥልያን ክሕግዘኒ ይኽእል ዶ? እዋ፣ ክሕግዘካ ይኽእል እዩ። ግን ክስታይ ክህልወካ ኣለዎ። ዜግነት ናይ ኢታሊ ክህልወካ ኣለዎ። እንድርያ ካኒ ኢልና፣ እታ ናይ ካኒ ኣብ ኣዳማምጻ ከልቢ ኣብ ጭብጥ ትብል ኣሎ እሞ፣ ብዛዕባ እስኪ ቁሩብ። እኔት ብዛዕባ ሽመይ? ብዛዕባ ሽመይ ኣነ ከማን ማራ እየ ዝጸልኣ። ኣብ ትምህርቲ ከማን ሲ እዚኣ ሽመይ ይጸርፉኒ እዮም ነይሮም። ፐርከ ናይ ከልቢ ስለ ዝትመስል እቲ ኣክሰንት እንድራ ኣልጊስካያ ሲ፣ ኣብኡ ከሎ ኣውቶማቲክ ሲ ከልቢ ማለት ስለ ዝኾነ ሲ፣ ኣብ ጥልያን ከምዚ ሽም ሲ ብዙሓት ኣለዉ። ካኔ፣ ቫካ፣ ቫካሮ፣ ቫካሮ ዝበሃል ኣሎ፣ ኣብዚ ከማን እንዳ ሜካኒክ ዘለዎ፣ ከምኡ ብዙሓት ሽም ኣለዉ ኣብ ዓዲ ጥልያን። ሕጂ ካኒ ከም ከልቢ ምዃና መጠን ተሕርቐካ ትኽእል። እዋ። ምናልባት ናይ ዓድና ክላባት ሕጂ ኣይናኸሱን እዮም። ብናይ ዓድና ከልቢ ዲኻ ትኸዶ? ናይ ዓዲ ጥልያን ክላባት? ኣነ ብናትኩም ክኸይድ ይሕሸኒ። ፐርከ ከማን ቁሩብ ደቐ ብናትና ተኾንካ፣ እወ፣ ደቐቕ ኢሎም እዮም፣ ግን ኣይናኸሱን እዮም። ትምህርቲ እውን ኣለዎም። ሕጂ የጽልኣካ ዶ እዚኣ? እማ፣ የጽልኣኒ እዩ፣ ግን እንታይ ክገብር? ሽማ ኣቦይ ኖ። ቀደም ግን ኣብ መንጎ ሰብ ከልቢ ነይሩ ዝብል ዕላል ኣሎ። ሜቢ ህበይ ይኸውን እምበረ ከልቢ ኣይመስለንን። በዶ ኣብ ከልቢ ንኣብነት ሓየት ዝበሃል ከልቢ ኣሎ ሕጂ ኣብቲ ናይ ጸጋማይ ጎኑ ንዓኻ መስሊ ተሓዘለይ እምበር። ቤን በዚያ? ከመይ ሽሙ እቲ ከልቢ? ሓየት፣ ሓየት ሽሙ። መኹርዮ ደልየ እዚ ከልቢ። ኣልሜኖ ንዓይ ክመስል እንተኾይኑስ ምሳይ ክሕዞ ኣብ ገዛ ክወስዶ ምሳይ። ሕራይ፣ ክቡራት ተዓዘብቲ፣ እዚ ሓየት ዝበሃል ከልቢ ገለ ክፋሉ ናቱ ንዓኻ እዩ ዝመስል። ግን ንዓይ ይመስል እንድሕር ኮይኑ ኣብ ገዛ ክወስዶ ክማልኦ ክእል የብል ኣሎ። ኣብቲ ውርሻ ከ ከተውርሶ ትኽእል ዶ? ኦፍ ኮርስ፣ ሓወይ እንድዩ ክኸውን ሽዑ። ናይ ፋሚሊ ስለ ዝኾነ ሽዑ ናይ ግድን። ትግርኛኻ ብጣዕሚ ንጹር እንድዩ ዘሎ። ታንክ ዩ። ቀደም ኣብዚ ዓዲ ዝነበርና እውን፣ ሕራይ ካሜራ ኣብ ምቅያር ዘሎ። ንኸይድ ዶ ኣለና? እዚ ትግርኛኻስ ብጣዕሚ እዩ ንጹር ዘሎ። እወ። ሕጂ ኣብ ገለ ገለ መጽናዕቲ እንድሕር ኣንቢብካሲ፣ ቀደም ኣብ ኤርትራ ዝነበሩ ሰብ፣ ኣብዚ ትግርኛ ዝዛረቡሲ ኣብ ዓዲ ጥልያን ከም ብሓድሽ ምስ ተወልዱ ጥልያን ኮይኖም እዮም ዝመጹ ኢሎም። ምናልባት ስኻ ቀደም ሓበሻ ኢኻ ነይርካ እሞ ከመይ ትሪኣ እዚኣ? ግን ኖ፣ ኖ፣ ኣነ ሓበሻ ተትኸውን ቀደም ብጣዕሚ ምስ ተሓጎስኩ ነረ። ኣነ ኣብዚ ተትውለድ፣ ኣብዚ ተትቕመጥ፣ ኣብዚ ኩሉ ናተይ ህይወተይ ካብ መጀመርታ ኣብዚ ተትሕልፎ ኣነ ብጣዕሚ ምስ ተሓጎስኩ ነረ። ክቡራት ተዓዘብቲ፣ እዚ ትርእይዎ ዘለኹም እንድርያ ካኒ፣ እታ ካኒ ኣብ ኣዳማምጻ ሕማቕ ከይህሉ እንድርያ ካነ። ከልቢ። ካነ። ካነ እያ ትበሃል። ኣቤት? ካነ። ኦ፣ ካነ። ኣብ ትርጉም እንድርያ ከልቢ ተኾነ፣ እንድርያ፣ ምስ እንድርያ ሰብ ኢና ዘለና። እንድርያ ኣብ መወዳእታ ተመሓላልፎ እንታይ ኣለካ? ኣነ ዋላ ሓደ ኣነ ዝመሓላልፎ ሲ እንታይ ከመይ ማለት እዩ? ንኣብነት ኣነ ሕጂ ኣብ ጆቫኒ ናይ ኣባሓጎይ ንብረት ተኸሊአ ኣለኹ ኣነ። ኣብ ኤምባሲ ጥልያን ከይደ ከም ዝበልካዮ ቆርበተይ ሪኦም፣ ንስኻ ንብረት የብልካን። እቶም ጆቫኒ ዝበሃል ዘሎ ኣባሓጎኻ እውን ተፋሒሩ መቓብሩ ክረአ ኣለዎ ኢሎምኒ። ክንፍሕሮ ክሳይ የብልናን። እታ መቓብሩ እውን ብርግጽ ኣይፈልጣን እየ። መንግስተ ሰማይ የዋርሶ ወይ ከዓ መንግስቲ ጥልያን የዋርሶ። እንታይ ክገብር ክኽእል ኣለኒ? እስኪ ንዓይ እስኪ ምኸረኒ። እስኻ ትገብሮ ትኽእል ሲ፣ ኣነ ዘማኸረካ ማለት እዩ፣ ብናተይ ርእይቶ ማለት እዩ። እቲያ እንዴ፣ ኤምባሲ ጥልያን ከይድካ፣ ወረቐት ኣለካ ናይ ኣባሓጎኻ ጥልያን ከም ዝነበረ? እንድር ኣለካ ወረቐት ከምኡ ከይድካ ትነግሮም እዚ ኣባሓጎይ ጥልያን ከም ዝነበረ ወረቐት ኣለዎ። ወረቐት ጥራይ ዘይኮነ እውን ስእሉ እውን ኣሎ። ኣብ ሮማ ተሳኢሉ ከሎ፣ ደጋፋይ ናይ ኣያክስ ገለ መሊኡ ከማን ነይሩ። ኣያክስ? እወ። ጋንታ ኣያክስ ኩዕሾ ትጻወት? እወ፣ ኩዕሶ እጻወት ነይሩ እውን ይኸውን እዩ፣ ግን ዝበዝሕ ግዜ ዘዝቆልዖ ፎር ስለ ዝወጽእ ሰጒጎሞ ብኡ ገይሩ ብዛ ዓዲ መጺኡ። ኣብ መወዳእታ ግን ከም ዝብለካ ኣጋጢምኒ እሞ እንታይ ትሕግዘኒ እስኪ ብሕጽር ዝበለ? ድሌትካ። ዝኾነ ሕተተኒ፣ ኣነ ሕግዘካ። በቃ ክቡራት ተዓዘብቲ፣ ንኢንድርያ እቲ ዝሓቶ ሕቶ ናብ ምውድኡ ገጸ እዩ። እሞ ኢንድርያ የቐንየልና። ገንዘብካ። ብምኽንያት በዓል ናጽነት መዘንግዕ ካሜራ እያ። እሱ ብላዕሊ ይኹን ዝወዲ። ገመድ ሒዝኩም ኣለኹም? ገመድ። ኣዝማ ኣላቶ። ኣዝማ ኣላቶ። لا، يكون يوريه. لا، لا. ገመድ ኣለኩም እያ? ዋዕ፣ ዋዕ፣ ደይከውን ዳሕና። ገመድ ኣለና። لا، لا. ዋዕ። ፈቲና ደይኮና? ከመይ ኢሉ ኸይድ? ከማ፣ ከምዛ ደለዋ። ንዓወላን ጸገም ኣለዎ ኮይኑ። ከምዚኣ ደሓን። ካሖታ? ምሸት። ካሖታ፣ ዘይ? ካሖታ ኣውፂኹም ይመስለኒ። በጊዕ ተረኺብካሲ እንታይ ይበሃል? ደሓን። ጥዕና ዘይብሉ ኮይኑ። ዶ ኮይኑ? ጽቡቅ ጌርካ ኣስረና፣ ኣረ? ወሰሮ። ጠምጥመን ጽቡቅ ጌርካ። ሓግዝዎም ወይ ቤት ትኸድኩም? አ? አ? ደሓና። ንዓወል ሓንቲ እንታይ ከይብልዎ? ዝያዳ እኮ ይፃነ። ደሓን። ሰልድኻ ከፊልና ይብላ። ኣረ? ደሓን፣ ደሓን፣ ወላ ሓደጋ ንዓና እንዲ ሓደጋ ንዓኹም። ደሓን፣ ደሓን። እ? ንዓ ደሓን የለ ሰብ የለ። ሕማም ኣይኮነን ኣይኮነን። ደሓን። ደሓን። ሰርን ጣራ። ደሓን። ሰብ ጠጥመን ሰር። ተሎ ወዲ ተገም። ደሓን። ኣዝማ ስለ ዘላቶ እኮ። ደሓን ሰር ኣሎ። ና፣ ና፣ ግን ኣብ ውሽጢ ኣብ ቤት ወኩም ኣይትኹም። ጽቡቅ ኮይና፣ እወ። እዚ ተጋጊኹም። ተጋጊና ንሕና ከይወድቀኩም ኢና ዘለና። ኖ፣ ኖ፣ ደሓን ውደቕ ወላ ሓንቲ። በዚ ኣሎ። ጠምጥሞ፣ በዚ፣ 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 በዚ። ዋ፣ ክትሓንቕ ኢኻ። ደሓን፣ ደሓን። ደሓን፣ ኣብ ክሳድ እዩ ትምሰል። ማርስ ተባብላ፣ ባይ። ማርስ። ማርስ? እወ። ኖ፣ ሰልዲ ኣይሃብኩም። ኣይሃብኩም። ሉዝ ማዕከል። እቲ። ኣበይ? ኣበይ? እቲ። ናይ ምንታይ ዕላል ኣሎ? እንታይ ሚእቲ? ኖ፣ ኖ። ንዕሞ ግደም። ደሓን፣ ማለት ደሓን፣ ማለት ኣቕሲልኩም ትመስሉ ናብ ደሓን። ደሓን፣ ኣይወስደኩም ደሓን፣ ደሓን፣ ኣይደለም። ተኾንኩም፣ ንዕኖ ባ ሞኻሪ ግዜ ሕሊፍኩምልና። ፈልጠኩም ኣለኹ ዝሓወይ። ንዕኖ በሉ ቦ። ንዕኖ በሉ ደሓን። ራይዋ በሉ ደሓን። ርሑስ ሓድሽ ዓመት። ራይዋ ዘኻን ዘመን ደሓን። መለስኩም። ጽናሕ። ሰመን። እዚ ጥዕና ስለ ዘይብሉ እምበር ቀስ ብእቶብስ ማን ምኸድና፣ ግን ጥዕና ይብሉ። ኣብ ላዕሊ። እንታይ ስሙ ኮይኑ? ንፋስ ክወስድ፣ ኣዝማ ስለ ዘላት፣ ንዓና። ሓዛ ናይ ትራፊክ ናይ ብኸመይ ጌርና? ኣማ፣ ትራፊክ ሓዛ እኮ። ሓዛ ናይ ትራፊክ። ወላ ሓንቲ ወረቐት ኣለዎ እንዶ። ሓንቲ ይኮን። ኣጋጣሚ ስሙ። ንዓና ጥራይ። ናሞራ 80 ክንገብረልካ ኢና ንዓና። ወላ ሰልዲ ወስኽዎ። ናይስ። ጥዕና ስለ ዘይብሉ። ናይ ሰልዲ ይኾነ ትራፊክ ተዝብልካ ኣይትገብሩን። ትራፊክ ኖ፣ ኖ፣ ትራፊክ ሒዘካ እንጂ። ሰልዲ ይገብሩ። ወላ በዚ፣ በዚ ገይረ ድሽ። ንዑ? ኦ። እንታይ ዝበሃል ኣለኹ? ንዓም በቃ፣ በዚ ኾንሽ። በቃ፣ በላ፣ በላ፣ በዚ ኾንሽ። ትሕዘና እዩ ትራፊክ። ትሕዘና ኢልካ? ንዓም በዚ ኾንሽ። ኖ፣ ኖ፣ ኖ። እንታይ ሽሙ ክንገብር? ንዓም? ኣንታ ክሕዞ ኣይሕዞን እዩ። ክሕዘና እዩ። ንዓም። እንታይ ኾንኩ? ንዓም። ሕጂ ዳ ክሕሽኒ፣ ክሕሽኒ። ንዓም። ኣይወዳን እንዶ፣ ንዓም። ትራፊክ ክሕዘና እዩ። ሕጂ ኾና ኣብኡ የጸንሕ፣ 70 ቅርሺ ቀጽዐ፣ 80 ቅርሺ ቀጽዐ። ደሓን ወላ ሓንቲ ወረቐት ኣለዎ እኮ እዚ። ወረቐት ከደይካ እሞ? በጊዕ ተረኺቡ በዓል ጽዒ ነይሩ፣ እሞ ከመይ ገይረ? እሞ ገመድ ኣይተኣስረን። ደሓን ገመድ ኣለዎ ገመድ። እንታይ ገመድ? ሓንቲ ሰብኣይ እሞ ጃኬት ስኻ? ስፍር። በቃ፣ ንኺድ። ኣነ ትራፊክ ክሕዘ። እዚኣ ኣብቲኣ ጠኸ። ክልተ ተሰብስኩም ትኽእል። ኣብዚኣ ትራፊክ ከይመጻና ኣውቶቡስ ገለ መለ። ኖ፣ ኖ። ብዘይ ክሳዕ ንኸይድ እንታይ ኢና? ንዓ ጥራሕ ኣብቲኣ። ኖ፣ ኖ። እያ ምንጋስ ከማን መጽእ። ያው ንሓንቲ ይብለካ፣ እንታይ? ሕጂ 80 ቅርሺ ኣውፂኣ መፅእ። ንዓ ንሓንቲ። ኖ፣ ኖ፣ ኖ። ወላ ሓንቲ እኮ። ቆፅዑና እዮም፣ ቆፅዑና። ኖ፣ ኖ፣ ወላ ሓንቲ። ቆፅዑና እዮም። ኣታ ኾንካ ተንዓና እንዶ ተመሽንካ። እዚ ኩሉ ተጠዋኢልካ ናስ፣ ኣታ ኾንካ። ዋና ክፃዕ። 80 ቅርሺ ተቐፂዐ መፅእ፣ ትሪኣ ኣለኻ ኣብ ጁባ። ደሓን ክንውስኸካ። ውስኽ እንደ ውስኽና፣ በጊዕ ኮይኑ ሰብ እንታይ ክኽፍለኒ ሰብ? ና፣ ና፣ ና። ደሓን እንታይ ሽሙ ትገብር እሞ? ክሳይ ትገብር ነፍሲ? ደሓን እዛ ካምቻ ከመውፃሉ ፅቡቅ ጌርና ክንሽፍኖ። ኣነ ኸ ከመይ ገይረ ካምቻ ጥራሕ ኢለ? ደሓን ወላ ሓንቲ? ወላ ሓንቲ ካምቻ ከተውፅኦ። እንታይ እሞ ኮንካ ካምቻ ደኣ እሞ እንታይ ኪድ ትኾን እታ ነብሲ? ደሓን ካምቻ ከተውፅኢኻ እኮ ወላ ሓንቲ ኣየረአኒ። ኣንታ ጃኬት ይበካ ኣለኹ፣ ካልእ። ሓንቲ ጨርቂ ጥራሕ ተድልየኒ ኣላ። ኖ፣ ኖ። እታ ተፃወታ ኣለኻ ምስ ወይ ወሰድኩኒ እምበር ካብ ናኻ ዓንቶ። ንዓሞ መልሽም ጋብሮ። ሕዘን ትረትራ ዳሰማን ኣሳጥን ንዓ። ላ፣ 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 ላ። በዚ ኖ፣ ትራፊክ እኮ በዚ መድኒ። ትራፊክ ዘይብሉ ቦታ ንኸይድ። እንታ ኣትወና ኣዋጥጣ። እንታይ ሽሙ? ኣነ እኮ የምነተ ትራፊክ ንዓይ የቕፅዓኒ። ኣነ ንዓይ የቕፅዓኒ። ኣታ ኾንካ ንዓ ባሞ ግደፍ። ደሓን ባዕለይ ከብትሖ እዚ ቀረባ። ሕጂ ንሳ በቃ ሸፊንካ ኣለኻ ማለት እዩ። እዎ በቃ። ከኸይድ ጥራሕ ንዓ ጃኬትካ ሃቦ፣ ከምኡ ንዓ ጃኬትካ ክብለካ እዩ። ደሓን ከምቻ እንዶ ግበረሉ እሞ። ደሓን ውሰደልና ማለት። ኣብ ንዓ ምሽንካ፣ ንዓ ሞ እዚኣቱ። ኣበይ? በዛ ንዓ ደሓን ብናተይ ክወስደካ። ብዚኣ ትወስድ። ኣንታ ተዓፊ ብዚኣ ክትፈትል። ደሓን ኣይመውት። ብዚኣ። ሓንሳብ፣ ሓንሳብ። ንዓ ደሓን ባዕለይ ኮፍ ዝኽፈል ፎቶ ኣብ ክሳብ ክልተ። ንሳ ሓንቲ እንዳሃበ ክሳብ ስዋ፣ ስዋ፣ ኣብቲ ናይ ንግዲ ስዋ ንሰቲ። ደሓን ክፈቶ ደሓን። ንዓ ክፈቶ። ስዋ ኮይኑ። ንዓ ክፈቶ። ቤና መንገዱ። ክሳይ እኮ ስዋ ኻሊ ክሰቲ ተራዊኽና። ሞባይል ኣንድ በዚኣ ወርና ደሓን ቢራ ቢራ? መስተ ትሕዘ። ናይ ክንደይ ቢራ ትወስድ? ክልተ ጥራይ? ሰለስተ ግበረና። ተኾንካታ? ክልተ በል፣ ክልተ በል፣ ክልተ፣ ክልተ በል። ናይ ክልተ በል። ኣረ ንዓውሮ። ናይ ክልተ በል። ኣረ ውረ ጥራሕ። ደሓን ሃቦ እሞኒ። ሃቦ። ሰላ ሃቦ። እንታይ እሞ ክብል እየ በጊዕ ተራኺቡ በዓል። ሃቦ። ጥራሕ ውረድ ጥራሕ እንካ። ናይ ክንደይ ቢራ? ኩሉ ሃቦ ደሓን። ኩሉ ሃቦ፣ ወስዶ። ኣረ ኣብፅሓኒ። 60 ቅርሺ። 50 ቅርሺ። ሓረቕቶ ኢና፣ ዘሊሉ እያ ድዩ? እንታይ? ደሓን 30 ቅርሺ ኸ ናይ ሻኸ፣ እንድዒ ቢራ ሰትሮ። ኪድ ህራይ 30 ቅርሺ ሃይበካ፣ በዚ ኣለና ቢራ። ያለ፣ ምንድን ቢራ ካሜራ? ታን ኣብቲ እንዳ ፖሊስ፣ እንዳ ትራፊክ ኣብኣ ወሲደ፣ መሳልጥ። ኧረ፣ እታ ሽሙ ሃበኒ። ክልቲኤን እየ ሂበዮ። እታ ናይ ፖሊስ ትራፊክ ዝሃብኻ። ኖ፣ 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 መሳለጢ እየ ሂበዮ። ካብ ሓደ ሃበ የብሉን። ምሳኻ እንታይ ኣለካ እማ ሕጂ? ዋላ ሓንቲ፣ እቲ ናይ ክሳይ እምበር ካልእ ዋላ ሓንቲ። ኩሉ ከማን ሂበዮ። ካብ ሓደ ሃበ የብሉን። እስከ ንዓ ውረድ፣ ውረድ እሞ ንፍትሻ ኢና መኪና። ፍትሻ። ደሓን ንዓ ጅረ ክሪኣ ደልየ። መን እዩ? ንዓ እስከ? ሰብ ነይሩ ድዩ ምሳኻ? ሰብ ነይሩ ምሳኻ? ዘይኒ። ምሳኻ ኣይኮነን? ኣይኮነን። ካበይ ዳ መፅእ? ሄይ፣ ሄይ። ወላ ሓንቲ ክሳይካ የብልካን። ኣታ? እ? ኒዳ። ተዳ። ኣብዚ መፅአ ፐርከ ክስታይ ስለ ዝገደፈልና፣ ከምዚ ገዛ ስለ ዝገደፈልና፣ ኣብዚ ዝሰርሕ ቁርሽ። ነበረ፣ ስለ ዝሰርሕ ነበረ ሲ፣ ሕጂ ከምኡ ዓይነት ሕሳብ ስለ ዘለንስ ንኸምኡ እየ ገለ። ደሓር ምስ መፀኹ መጀመርታ ኸዓ ፈትዮ ስለ ዝኾንኩ ኣስመራ ካብ ልዕሊ ሃገረይ ስለ ዝፈተኹ ኣብዚ ክቕመጥ ደልየ። ትግርኛ ምዝራበይ ኸዓ ክስታይ ኮይነ ኣብ ዓመት እየ ክኢለዮ። እ? ሕጂ ሕራይ ክቡራት ተዓዘብትና፣ እዚ ትሪእዎ ዘለኹም እንድርያ መምፂኡ ኣባሓጉ ኣብዚ ንብረት ነይርዎ፣ ትግርኛ እውን ኣብ ውሽጢ ሓደ ዓመት እዩ ክኢሉ። ምናልባት እቲ ንብረት ምሃብ ስለ ዝኣበይዎ ዶ ይኸውን ቀልጢፉ ትግርኛ ክኢሉ? ኣዎ፣ ማለትሲ፣ ክስታይ እዩ፣ ትግርኛ ክኢለ ኣይኮነን ዝህቡኒ ንብረት። ንብረት ኢለ ኣይኮንኩን መፅየ። ኣነ ንክስታይ ኢለ መፅየ። ንስራሕ ናይ ኣባሓጎይ ክገብር። ሕራይ ክቡራት ተዓዘብትና፣ እዚ ዘለናዮ፣ እዚ ትሪእዎ ዘለኹም መንእሰይ እንድርያ ካኒ። ኦኬ? እወ፣ ኣንድርያ ካነ። ካኒ። ካኒ ብጥልያን ከልቢ ማለትሲ፣ ካኒ። እወ፣ ኖ፣ ፐርከ እንድሕር ካነ ኢልኩም ተዛሪብኩም፣ ከልቢ ማለት እዩ። ካነ ብጥልያንሲ፣ ኣብቲኣ መወዳእታ ኣክሰንት ስለ ዘለዋስ ከም ካሊእ እያ ፕሮናውንስ ትመስል። ግን ብትግርኛ እቲ ፊደላት ናይ ትግርኛ እቲኣ ኣክሰንት ስለ ዘየላ መስለኒ ከምኡ እያ ትበሃል። ሕጂ ናይ ከልቢ እያ ትመስል ቁሩብ፣ ግን ካነ እያ ሽመ። ካኒ፣ ደሓን ብዙሕ ጸገም የብሉን። እንድርያ መን እዩ ክንብል ንኽእል? እስኪ ብዛዕባ ነብስኻ ኣሕጽር ኣቢልካ። ኣነ ኣብዚ ዝቕመጥ ወዲ እየ። ኣንድርያ ሽመይ፣ ኣብዚ ኮሚሳርያት ሃማሴን እዩ ገዛይ። ኣብዚ ዓዲ ዳርጋ 10 ዓመት ገረ ብናይ ኣባሓጎይ ክስታይ እየ መፅየ። ናቱ ኣብዚ ስለ ዝነብር ነበረ ኣባሓጎይሲ። ዋ፣ መኪና። ፓቴንቶ የብልካ፣ ገለ የብልካ። ናይ መን እያ እዛ መኪና? ደሓን ንዓና ይውረድ እሞ። ናይ መን እያ እዛ መኪና? ገንዘበይ እያ። ናይ መን እያ እዛ መኪና? ገንዘበይ። ገንዘበይ ኣብዚ። ማይ ጥዕና ኣለኩም ድዩ? ፓቴንቶ የብልካ፣ ገለ የብልካ። ላላ ትፃወቱ ከይትብሉ፣ ምሳኻ ፀኒሐ እዚ? ኣይፈልጦን እየ። ምሳኻ ፀኒሐ? ኣይፈልጦን እየ። ኣይፈልጦን እየ። ዋላ እንተደሊኻ ናተይ ከም ምዃና፣ ኣብዚ ነውሳ ዋላ እንዳ ጓል ኣርባዕተ ንዓናይ። ወ። ዝባን ሕጊ። ጽናዕ እሞ ሓንሳእ። ናተይ ኣይኮነን። ናተይ ታርጋ እሞ ክንደይ? ውረድ። ውረድ። ገንዘበይ። ውረድ፣ ውረድ። ውረድ። ውረድ፣ ውረድ። ውረድ። ደፎን ለምስቱ ቤት ረብዳ። ውረድ እሞ። ውረድ። ትፈልጦ ዲኻ ንስኻ ነዚ? ኣይፈልጦን እየ፣ ኣይፈልጦን እየ። ፍጹም ኣይትፈልጦን እያ? ኣይፈልጦን እየ፣ ፍጹም። ግደፍ። ኣይፈልጦን እየ፣ ገንዘበይ እየ። ድለይካ ከምጻልካ፣ ዋላ ወረቐተይ ከምጽእ። ወላ ሓንቲ ትፈልጦን ኢኻ? ኣይፈልጦን እየ። ኣልዕል ኣቢል ደኣ እሞ ከመይ ገይረ ክድይብ? ኣነ ብኻልእ ብስርሐይ ስለ ዝጠርጠርኩ። ውረድ። ውረድ፣ ውረድ። ውረድ። እዚስ ኣይትፈልጦን ኢኻ። ኣይፈልጦን እየ። ኣብ ውሽጢ ጸንሐን። ኣይፈልጦን። ካበይ መጺና እሞ ደደይ? ውረድ። ውረድ፣ ደሓረይ በይትሮ። ውረድ። ውረድ። ቤትሮ ከይትሰብር ቤትሮ ቀስ በል። ምሳኻ ይጸንሕ ሰብ። ውረድ። ቀስ በል፣ ቀስ። ውረድ። ውረድ። ሓንሳብ፣ እሰብ። ግደፎ። ምሳኻ ይጸንሕ። ውረድ ደሓን። ደሓን ኣብ ሕጊ ይኮንካ ዘለኻ። ቀስ፣ ቀስ። ሓይሊ። ደሓን መፍትሕ ካብ ሓንሳብ። ፈትኖ፣ መፍትሕ። መፍትሕ ፈትኖ። ኣስርሑና እንዶ ንዓና። ኣስርሑና ሓንሳብ። ኣልግስ። ተሓዝ ናተይ። ዕጸው። ታለይ እሞ ንስኻ። በዓል ኣለኹ ምሳኻ። ኣራይ፣ ጽቡቕ ኣሎ። ኣነ ምሳኻ። ኣራይ። ንዓና። ንስኻ ናትካ ዶ ናትካ? ናትካ ዶ ናትካ? ገንዘብካ? መን ሽምካ እዛ? ከምጻ እያ፣ ናይ ኣብዚኣ። ኣብዚኣ ኣላ። ታርጋ ክንደይ? ኣራይ፣ ንሃልካ። ክንደይ እያ? ንገረኒ ታርጋ። ንገረኒ ታርጋ። ናተይ ኣነ እንዶ ወረቐተይ። ኣይፈልጠካ። ከመይ ኣለኻ? ኣነ ጆቨኖስ እየ።